بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ሰማዕትና፣ سلام الله عليكم ورحمته وبركاته. ከመይ ትኾኑ ኣለኹም? ጸጋ ጥዕናኹም ደሓን ንኽትህልዉ በዓል ዓቢ ተስፋ እየ። ትሕዝቶና ብዛዕባ ዝፈትዎን ዝጸልእዎን ሰይድና ሙሐመድ ሰለላሁ ዐለይሂ ወሰለም። ረቢ ይብል ኣብ ክቡር ቁርኣኑ፣ لقد كان لكم في رسول الله أسوة حسنة لمن كان يرجو الله واليوم الآخر. እዞም ጥዑም ልኡኽ ረቢ ንሶም እዮም፣ ረቢ ስብሓነ ወተዓላ ሰዲድልና ምእንትን እግሪ እግሮም ክንኽተል ወምእንትን ብኦም ጌርና ንኒዕማ ጀና ዓርዱሃ ሰማዋት ወልኣርድ ንኽንኣቱ። ስለዚ እቲ ክንመሃር እንከለና እንታይ እዮም ዝፈትዉ ነይሮም ሰይድና ሙሐመድ ሰለላሁ ዐለይሂ ወሰለም ክንገብሮ፣ እንታይ እዮም ከ ዝጸልኡ ነይሮም ሰይድና ሙሐመድ ሰለላሁ ዐለይሂ ወሰለም ካብኡ ክንርሕቕ፣ ክንጸልኦን ካብኡ ክንርሕቕ። ብዙሕ ነገራት ተዘራሪብና ዝሓለፈ ደርሲ። ሎማዓንቲ ብዛዕባ ናይ ጠባይ ክንዛረብ ኢና። ጠባይ ሑስነል ኹሉቅ፣ ጠባይ ማለት ሑስነል ኹሉቅ። ሰይድና መሓመድ ሰለላሁ ዐለይሂ ወሰለም ብጣዕሚ በዓል ጥዑም ጠባይ እዮም ነይሮም። ወበዓል ጥዑይ ጠባይ ከኣ ይፈትዉ ነይሮም። እስከ ንስማዕ። ይብል፣ عن عبد الله بن عمرو رضي الله تعالى عنهما، عبد الله بن عمرو بن العاص يعني، إن رسول الله صلى الله عليه وسلم لم يكن فاحشا ولا متفحشا، وقال: إن من أحبكم إلي أحسنكم أخلاقا. يا سلام። ሪኢኹም ይብሉና ኣለዉ ኣብዚ በዓል ሰይድና ዓብዱላህ ብን ዓምር ብን ኣልዓስ፣ እነ ሰይድና መሓመድ ሰለላሁ ዐለይሂ ወሰለም لم يكن فاحشا። ፋሒሽ ማለት እከይ፣ ጸርፊ ካብ ኣፎም የውፅኡ ይነበሩን። ወላ ሙተፈሒሸን፣ እሱ እዩ ማዕና ናቱ። ፋሒሸን ሙተፈሒሸን ኩሉ ሓደ እዩ ማዕንኡ። እሱ ኸዓ ሕማቕ ጸርፊ፣ ኣንታ ወድዛ ገለ፣ ኣንታ ወድዛ ገለ፣ ኣንታ ከምዚ፣ ኣንታ ከምዚ ዝኾንካ፣ ከምዚ ነበሩን ሰይድና መሓመድ ሰለላሁ ዐለይሂ ወሰለም። ኣብኡ ኸዓ ኢሉካ፣ وإن من أحبكم إلي أحسنكم أخلاقا። እቶም ብጣዕሚ ኣነ ዝፈትዎም፣ እቶም ብጣዕሚ ዓቢ ጠባይ ዘለዎም። እዋ። وعن جابر أن رسول الله صلى الله عليه وسلم قال: إن من أحبكم إلي وأقربكم مني مجلسا يوم القيامة أحاسنكم أخلاقا. ሪኢኹም? እቶም ብጣዕሚ ኣነ ዝፈትዎም ወብጣዕሚ ከዓኒ ኣነ ዘቕርቦም፣ ኣቕሪበ ዝሪኦም፣ ኣብ መጅልስ ናተይ ከኣ ኣቕሪበ ኮፍ ዘብሎም መን እዮም? እቶም በዓል ጥዑም ጠባይ ዝሓዙ፣ እቶም ሰብ ጠበየኛታት ዝኾኑ፣ ንዕኦም እየ ኣነ ዘብሎም ይብሉ ሰይድና ሙሓመድ ሰለላሁ ዐለይሂ ወሰለም። እቲ ጠብዓን ናይ ጠባይ ክንዛረብ ተኾይንና ክቡራት ሰማዕትና ነዊሕ እዩ። እታ ንሕና ሕጂ ንደልያ ዘለና እነ ሰይድና መሓመድ ጠበየኛ እዮም ነይሮም፣ ንሕና ኸዓ ከምኣቶም ጠበየኛ ክንከውን ይግብኣና ወይ ወጅበና። ብልጸት ናይ ጠባይ ዓብዪ እዩ። ዓብዪ እዩ። ይኣክል ንስኻሲ በዓል ጥዑም ጠባይ ረቢ እንዳረኻ ሂብካ፣ እቲ ስፍራ ናትካ ብጀና ምስ ሰይድና መሓመድ ሰለላሁ ዐለይሂ ወሰለም እዩ። ላን ሰይድና መሓመድ ይብሉ ኣለዉ፣ إن من أحبكم إلي وأقربكم مني مجلسا يوم القيامة. ኮፍ ክብሉ ከለዉ ሰይድና መሓመድ፣ ንስኻ ኣወለን ትብሸር ኣለኻ በዓል ጀና ከም ምዃንካ፣ ወኢላ ኣበይ ከይድካ ኮፍ ክትብል ኢኻ ምስ ሰይድና መሓመድ? እዚ ዘረባ እዚ ኣብ ጀና ማለት እዩ። ብተወሳኺ ኸዓ ኣብቲ ዝለዓለ ጀና፣ ለኣነ ስፍሮም ናይ ሰይድና መሓመድ ዓለይሂ ሰላቱ ወሰላም ፊል ፍርዶስ ኣልኣዕላ ሚነል ጀና እዩ። ኣይዋ፣ ነዚ ዘረጋግጽ መስረጃ ይብሉ ሰይድና መሓመድ ኣብ ካልእ ሓዲስ፣ إن المؤمن ليدرك بحسن خلقه درجة الصائم القائم። እንታይ ማለት እዩ ዘረባ? ያዕኒ ብሑስን ጠባይካሲ እቲ ለይቲ ሙሉእ ለይቲ ክሰግድ ዝሓደረ፣ እቲ ሙሉእ ቀትሪ ከዓ ጼሙ ዝወዓለ፣ ናይ ብጥዑም ጠባይካ ክንዲ ዝኣጅር ናቶም ትረክብ ኢኻ ኢሎም ሰይድና መሓመድ ሰለላሁ ዐለይሂ ወሰለም። ኣላሁ ኣክበር፣ ኣላሁ ኣክበር። ይርዳእኩም ዘሎ ክቡራት ሰማዕትና፣ በዓል ጥዑም ጠባይ ዓብይ ደረጃ ሒዙ ከም ዘለዎ ክትፈልጡ ኣለኩም። ኣይ ወላሂ። ያዕኒ ሓሙሽተ ወቕቲ ከዲሙ፣ ቅያም ሌል ከይሰገደ፣ ሰኑን ሓሙስን ከይጾመ፣ ጥራይ በስ ጥዑም ጠባይ። ብጀካ ሰላምታ፣ ከመይ ኣለኹም? ደሓን ዘለኹም? ሓደርኩም፣ ገበርኩም? ሰብ ተመይቱ ከይዱ ረቢ ርሓም እብል፣ ዝጸረፎ ይሳምሖ፣ ኣይጻረፍ። ከምዚ ዝብልዎ ኣቦታትና ወይ ኣሕዋትና ዝብሉኻ፣ እከለ ወዲ ክትፈልጦ፣ ወህ እንጀራ ኢልካ ኣብ ኣፉ ተእቲኻሉ ኣይናኸስን ይብሉኻ። ወላሂ ልዓዚም። ሓታ እቲ ምሳሌ ገርመካ እዩ። ኢልካ ተእቲኻሉስ ኣይናኸስን ይብለካ። ፈመዕናቱ በዓል ጥዑም ጠባይ እንጀራ፣ እንጀራ ይብለካ። ከምዚ እንጀራ ሪኢኻ ኣለኻ፣ ጠቕልል ኣቢልካ ምስ ዘግኒ ትበልዖ፣ እንጀራ እዩ ይብለካ። ያ ሰላም። ኣደይ ትብል ነይራ፣ ረቢ ርሓመላ፣ ናይ ጠባይ እዩ ዘተሓሳስበና እምበረይ ናይ እንጀራ ኣየተሓሳስበናን እዩ ትብል ነይራ ኣደይ ማዕረይ። ረቢ ርሓመላ፣ ረቢ ርሓመሎም ኩሎም ኣቦታትና። ሕጂ እምበኣር፣ እዚ በዓል ጥዑም ጠባይ ረቢ ዝሃቦ፣ ዓብይ ደረጃ ሒዙ ይርከብ። እቲ ጠባይ ድማ ኣብ ክልተ እዩ ድምቀል። ጠባይ ረቢ ዝሃበካ፣ ሕጂ ዝሑል ሰብ ኣሎ፣ ወላ ሑሕ ተበልካዮ፣ ወላ ዎ ተበልካዮ፣ ያኒ ኣይሓርቕን። ኣሎ ድማ ሰብ ናር ወሸራር ብልኻ። ዓረብ ድማ ናር ወሸራር። ናር ወሸራር ድሕር ተራኺቡ ባንክ፣ ያኒ ላምባን ሓውን። በቅ ቀጢኑ ጠባዩ ይብሉኻ። ኣብኣ ከሎ በቅ ዳሕራይ የጣዕሶ፣ ኩሉ ስራሕ ዝገበሮ፣ ኩሉ ዘበሎ። እዚ ድማ ኣሎ፣ ካልእ ሰብ ድማ ኣሎ ተጻራፋይ። ክኣቱ እውን ክወጽእን፣ ነስኣል ኣላህ ኣልዓፍያ ወሰላማ፣ ይጻረፍ። ኣብ ዝኸዶ ይጻረፍ። ስቕ ኢልካ፣ እዚ ደኣ ደይ ሓደ ከምዚ እንድዩ፣ እዚ ድማ ደይ ከምዚ፣ እዚኣ ድማ ከምዚኣ፣ እዚኣ ኸኣ ከምዚ እዩ ኢሉ ሕማቕ ጸርፊ ይድርቢ፣ ይርስዕ ከኣ፣ እኑ መላኢካ ጽሑፉ ኣለዉ። መላኢካ ጽሑፍ፣ ما يلفظ من قول إلا لديه رقيب عتيد። ጸወታ ኣይኮነን። ያ ኣኺ፣ ግደፍ ዶ መላኢካ ረቢ ዝኸለቆም፣ ያኒ፣ እሑዕ ተልካ ዝጽሕፉልካ። ሎሚ ረአ እዚ ሞባይላት ፋቱራ ክመጸካ ከሎ፣ ፋቱራ ማለት ኩሉ ተዛረብካዮ መጸካ። እዚ ኩሉ ኣነ ተዛሪበ ትብል። እወ፣ ይነግሩኻ ብክንዲ ሰዓት ቅድሚ ኢልካ ተዛሪብካ፣ ብዕለት ክንዲዚ፣ ሰዓት ክንዲዚ፣ ክንዲ ደቂቃ ተዛሪብካ፣ ብዕለት ክንዲዚ ኸዓ ሰዓት ክንዲ ተዛሪብካ፣ ኩሉ ይጸሓፍ። ናይ ሰለስተ ወርሒ ኣሎ፣ ናይ ሓደ ወርሒ ኣሎ፣ ናይ ክልተ ወርሒ ኣሎ፣ ናይ ዝደለኻዮ የምጽኡልካ። ሱብሓነላህ፣ ናይ ረቢ ደኣ ከመይ ክኸውን እዩ? ርኢኹም? እምበኣር ሕጂ ሙንከር ወነኪር ዘለዉና፣ እዚ ኼራት ይጽሕፍ፣ እዚ ድማ ሕማቕ ጸርፊ ድማ ይጽሕፍ። ዳሕራይ ከኣ ይጽበየካ እዩ። ድሕር ዳ ኣስተቕፍሩላህ ተልካ ይድምስሳ። ምስኣ ትጸሓፍ እታ ኣስተቕፍሩላህ። ንሕን ድማ ተደይልካ ከኣ ትኸይድ ከምኣ ኢላ። ነስኣል ኣላህ ኣልዓፍያ ወሰላማ። ስለዚ ክቡራት ሰማዕትና፣ እቲ ዝጻረፍ ሕማቕ ዝገብርሲ፣ እዚ ድማ፣ ያኒ፣ ሓደ ካብቲ ክፉእ ጠባይ ክኸውን ከሎ፣ ብኣንጻሩ ከኣ ኣለዉ ሰባት ደይጻረፉ፣ በፍጹም ካብ ኣፉ ኣይትወጽእን እያ። ሕማቕ ድማ እንድሕር ተዛሪቡ፣ ኣብኣ ከሎ ይቕሬታ ይሓትት ወእስትቕፋር ይገብር። ሎሚ ንሕና ኣብ ኣዱንያ ሰማሕ ሰማሕ ተለተባሃሂልና፣ የውም ኣልቅያማ፣ ሒሳብ ኣሎ። እቲ ዝጸረፍካዮ ክመጽእ እዩ። ይሂ ፍላን ከምዚ ኢሉ ጸሪፍኒ፣ እንታይ እንታይ ኢሉ ጸሪፍካ፣ እዝን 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 ጸሪፍኒ፣ እዚአን ክንዲዚአን ዋግአን ብሓሰናት፣ እዚአን ከምዚ ከምዚ ኢሉ ዝጸረፈካ፣ ክንደይ ሰብ ጸሪፍካ? ሚልዮን ሰብ። ኣዑዙ ቢላህ፣ ኣዑዙ ቢላህ። ሚልዮን ሰብ እንድሕር ጸሪፉ፣ ንሚልዮን ሰብ ክህብ ኣለዎ ሓሰናት ናቱ። ተረኣኻ ተን ሓሰናት ዝኣከበን ሚልዮን ከማን ኣይመፃንን። ኩሉ ብጀካ መዓሲ መሊኡ ካሊእ የለን። ሰኣል ላህ العافية والسلامة። ስለዚ ክቡራት ሰማዕትና፣ ጠባይ ቀሊል ከይመስለና፣ ላቡዳ እጅትሃድ ጌርና እዛ ነብስና እዚኣ ክንዕጉባ ኣለና፣ ክንእድባ ኣለና። ስእልካ ኮንካን ኣፍካ ትድርቢ። نسأل الله العافية والسلامة። ከምኡ እውን እቲ ልብኻ ክቅሕር የብሉን። እቲ ልብኻ ሓሰዳ ክመልእ የብሉን። እቲ ልብኻ ብጀካ መሓባ ንሰብ፣ ብጀካ ኸይር ንሰብ ምድራይ፣ ንያ ናትካሲ ሳፊ ክኸውን ኣለዎ። እሂ እከለ መኪና ፅቡቅ ተኸዲኑ፣ እሂ እከለ ገዛ ዓዲጉ፣ እሂ ኣነ ዘይብለይ፣ እሂ እቲ ከምዚ ኮይኑ፣ እዚ እኳ ወላሂ ኣይግብኦን እዩ ነይሩ። ኣዑዙ ቢላህ። ንስኻ ኢኻ ርዝቂ ናይ ሰብ ትመቓቕል፣ ከምዚ ጌርካ ክትዛረብ ጌጋ እዩ እዚ። ጌጋ እዩ። እዚ ኣይግብኦን እዩ። እዚኣ ኸ ኣይትግብኣን። ኣይ፣ እዚኣ ድማ ግንባር ኮይኑ እምበር እዚኣሲ፣ ኣዑዙ ቢላህ። ያ ጀማዓ፣ እንታይ ዲና ኮይና? እንታይ ኻ ትብል? ፅቡቅ ተሪኢኻ። ማሻ ኣላህ፣ ላ ቁወተ ኢላ ቢላህ። ማሻ፣ ወይ ረብል ዓለሚን ይብል ኣብ ክቡር ቁርኣኑ፣ ولا تتمنوا ما فضل الله به بعضكم على بعض، للرجال نصيب مما اكتسبوا وللنساء نصيب مما اكتسبن واسألوا الله من فضله، واسألوا الله من فضله። ንስኻ ሓደ ነገር ተሪኢኻ ንሓውኻ ተዋሂቡ እያ ትብል ድማ፣ ያ ረብ፣ ከምቲ ንዑ ዝሃብካዮ ንዓይ ድማ ሃበኒ። ረቢ እዩ ወሃባይ። ኣደይ እንታይ ትብል ነራ? ወሃባይ ረቢ ወሃባይ ኢላ ትደርፍ ነራ ኣደይ ማዕረ። ወላሂ ረስዕያ እዛ ደርፊ። ኣላህ የርሓምሃ ኡሚ። ወሃባይ ረቢ ወሃባይ። ዝክራያ እንሻኣላህ ከዕልለኩም። ኣልሙሂም፣ ካብ ጉይ መዓል ክሳድ ምሓዝ። በጃኻትኩም በዓል ጥዑም ጠባይ ኩኑ። በጃኻትኩም ጠባይ ናይ ሰይድና መሓመድ ዓለይሂ ሰላቱ ወሰላም፣ ያዕኒ፣ ተኸተሉ። እዚ ኸዓ ትምህርቲ እዩ፣ ቀሊል ኣይኮነን። ከመይ ገይሮም ይዛረቡ ነይሮም? ከመይ ገይሮም ልቓሕ ይኸፍሉ ነይሮም? ከመይ ገይሮም ከዕልሉ ከለዉ እቲ ዕላል ናቶም? እዚታት ኩሉ ኮፍ ኢልና ሕጂ ክንዛረብ ብዛዕባኡ ነዊሕ እዩ። ላኪን ይኣኽለና እን ሰይድና መሓመድ መን መስኪሩሎም በዓል ጥዑም ጠባይ ከም ምዃኖም? ረበል ዓለሚን ይብል፣ ወኢነከ ለዓላ ኹሉቅን ዓዚም። ኣላሁ ኣክበር። ክቡር ጎይታ፣ ዓዚም ዝኾነ ጎይታ ንሰይድና መሓመድ ዓለይሂ ሰላቱ ወሰላም መስኪሩሎም በዓል ጥዑም ጠባይ ከም ምዃኖም። ክቡራት ሰማዕትና፣ ክቡራት ተዓዘብትና፣ ሰይድና መሓመድ በዓል ጥዑም ጠባይ ይፈትዉ ነይሮም። ጥዑም ጠባይ ኩኑ ንብለኩም፣ ጠባይ ጥዑም ሓዙ። ኣብዚ ድማ ሓዲስ ኣሎ፣ ከይቀራእክዎ ክሰግር ኣይፈትውን። ይብሉ ሰይድና መሓመድ ሰለላሁ ዐለይሂ ወሰለም፣ إن كنتم تحبون أن يحبكم الله ورسوله فحافظوا على ثلاث خصال، صدق الحديث وأداء الأمانة وحسن الجوار። ሪኢኹም ክቡራት ሰማዕትና፣ ይብሉ ሰይድና መሓመድ ሰለላሁ ዐለይሂ ወሰለም፣ ረብን ረሱልን ክፈትውኹም እንተ ደኣ ደሊኹም፣ ሰለስተ ነገራት ኣማልኡ። እንታይ እየን? ስድቁል ሓዲስ፣ ጽቡቕ፣ እዚ ስድቁል ሓዲስ፣ ሓቂ ዘረባ፣ ሓሶት ዘይብሉ። ኣዳኡል ኣማና፣ ኣማና ናይ ሰብ ከኣ ኣብ ሓቃ ከተብጽሕ። ወሑስኑል ጅዋር፣ ጽቡቕ ጉርብትና ከኣ ክትናበር። ያዕኒ ጥዑም ጎረቤት ክትከውን ኣለካ ማለት እዩ። ጥዑም ጎረቤት። ሕጂ እዘን ሰለስተ እዚኣተን ስድቁል ሓዲስ። ጠብዓን ስድቁል ሓዲስ ትፈልጥዎ ኢኹም። ሰብ እንድሕር ደኣ ኩሉ ሻዕ ብጀካ ሓቂ ካልእ ኣይዛረብን እዩ። ሓሶት በፍጹም ኣይፈልጣን እዩ። ኩሉ ሻዕ ብጀካ ሓቂ ሓሶት ኣይዛረብን። እዚ ኣብቲ ለውሐል ማሕፉዝ ዕንደላህ እንታይ ይጸሓፍ? ስዲቃ ይብሉ ሰይድና መሓመድ። وما زال الرجل يصدق ويتحرى الصدق حتى يكتب عند الله صديقا. الله يجعلنا وإياكم منهم. الله يجعلنا وإياكم منهم. الله يجعلنا وإياكم منهم. آمين، آمين، آمين. وما زال الرجل يكذب ኢልካ ድማ፣ ويتحرى الكذب حتى يكتب عند الله كذابا. نسأل الله العافية والسلامة. لذلك እዚ ሕጂ ሓሳዊ ጓልካ ክሓትት እንድሕር መጺኡ ክትመርዕዎ ትኽእልን ኢኻ። ላን ሰይድና መሓመድ ኢሎም፣ من جاءكم من ترضون دينه وأمانته፣ ድሕሱ ኣማና የብሉን። ጽባሕ ንጎ እውን ዝሃብካዮ ነገር ኣሉ ክብል እዩ። ፅባሕ ንጎ እውን ንጓልካ ፅቡቅ ገይሩ እውን ኣየብላን እዩ። እወ ንሱ ከዓ ሓደ ሰኽራም ከሎ፣ ሓደ ደይሰግድ እንከሎ ኣነ ሰግድ የብለካ፣ ከዳብ። በዓል መስተ፣ በዓል ተኣሽሙ ከሎ፣ እሂ፣ ኣብ ኣፈ እቶያ ኣይፈልጥን፣ ከዳብ። እሞ ሕጂ ሓሳዊ ሰብ ከመይ ጌርካ ተምርዖ ንጓልካ? ሓሳዊ ሰብ ከመይ ጌርካ ተስርሖ? ሓሳዊ ሰብ ከመይ ጌርካ ምስኡ ትገይሽ? ሓሳዊ ሰብ ከመይ ጌርካ ምስኡ ትሰርሕ? ላ ይምክን። لذلك ሓሶት ሙሲባ እዩ፣ ነስኣል ላህ العافية والسلامة። ወፅልኢ ናይ ረቢ ድማ ይረክብ፣ ነዑዙ ቢላህ። ላን ረቢ ልዓለሚን ኣይፈትውን እዩ ሓሰውቲ፣ ኣበደን ኣበደን ኣይፈትውን እዩ ሓሰውቲ። في بعض الأحاديث الضعيفة ኢልካ፣ ኣብቲ ገለ ገለ ሓዲስ ضعيف ዝኾነ ኢሎም ሰይድና መሓመድ ተሓቲቶም፣ هل يزني المؤمن ኢሎም፣ ቀድ ሙምኪን ኣብ ዝና ወድቕ ይኸውን፣ ሓንቲ ተሽክዖ ሸተት ኢሉ ወድቕ ይኸውን። هل يسرق المؤمن? ምናልባት ሸተት ኢሉ እውን ክሰርቕ ይኽእል፣ ኣዱንያ ፀይባቶ ገለ መለ። هل يكذب المؤمن? ላ ላ ኢሎም። ኣይሕስውን እዩ ሙእምን፣ ኣይሕስውን ኢሎም። ሙምኪን ኣብዚ ወድቕ፣ ኣብዚ ወድቕ፣ ላኪን ኣብ ሓሶት ኣይወድቕን። ሓሶት ሕማቕ ጠባይ እዩ ክቡራት ሰማዕትና፣ እንተብህ ክትሕስው። እወ ካልእ ማልእ ጃኢዝ ዝኾነ ንሰለስተ ነገራት ኣሎ። ሕጂ እሱ ናቱ ትሕዝቶና ኣይኮነን፣ ትሕዝቶና ጠባይ እዩ። ሰይድና መሓመድ ኢሎም صدق الحديث። بالمناسبة ከምኡውን ክቡራት ሰማዕትና፣ صدق الحديث ዘለዎ ከዓ صدق المنام ከዓ ርኢ። ያኒ ኢሎም ሰይድና መሓመድ፣ فيما معنى الحديث ኢሎም፣ እቲ ብቀትሪ ሓቂ ዝዛረብ መናም ናቱ ከዓ ሓቂ ኮይኑ ይርከብ። እወ፣ ያኒ ስቕ ኢልካ ሃተፍተፍ፣ ያኒ ቂማ ዘይብሉ መናም ኣይርእን እዩ። በዓል ሓቂ ዝኾነ ዘረባ ደይሕሱ፣ ሓሰው ደይፈልጥ፣ ረቢ ስብሓን ወተዓላ ነዚ ሰብ እዚ ይሓርዮ ንፅቡቕ መናማት፣ ፅቡቕ መናም ይርኢ፣ ሳድቕ ዝኾነ፣ ከምዛ ኣብ ቅድሚኻ ዝረኣኻዮ ብሓቂ ከምኡ ኮይኑ እዩ ዝስምዓካ። እታ ካልአይቲ ወኣዳእ ኣልኣማና። ኣላህ፣ ኣማ ኣዳእ ኣልኣማና፣ ኣዳእ ኣልኣማና፣ ሎሚ ሰብ ኣማና ኣሚን ተሳኢኑ፣ ወላሂ ክብለኩም እኽእል፣ ኢላ መን ረሒመ ኣላህ። ኣማና ተሳኢኑ፣ ያ ሰራቂ ትረክብ፣ ያ ድማ ገንዘብ ሰብ ብስሁላ ይበልዕ፣ ያ ኸዓ ወሲዱ ገንዘብ ሰብ ኣሉ ይብል፣ ያ ድማኒ ኣማና ትህቦ ካብአን ዳልዕለን ዳልዕለን ዳልዕልዒ ኣልዒለየን፣ ወላሂ እንታይ እሞ ገብር ተሸጊረ፣ እንታይ ኢልካ ተልዕል ናይ ኣማና ናይ ሰብ? ኣማና ናይ ሰብ ድሕር ክእለት ዘይብልካ ኮይኑ ክትመልስቲ እንታይ ኢልካ ተልዕል? ኣማና ኢሉ ሰብ ዝሃበካ ወይ ድማ ካብ መጀመርያ ኣይትቀበል ያ ኣኺ፣ ኣማና ኣይትቀበል። ድሕር ንስኻ ክእለት ዘይብልካ ኮይኑ ኣማና ናይ ሰብ ክትሕዝ እንታይ ኢልካ ትቕበል? ኢሂ ወላሂ ሕጂ ክመልሰልካ እየ፣ ሕጂ ክገብረልካ እየ። ያ ኣኺ ሰብ ኣማና ኢሉ ሂብካ። لذلك ሰይድና መሓመድ ኮሪኦም ኢሎም፣ إذا ضيعت الأمانة فانتظر الساعة። إذا ضيعت الأمانة፣ ኣማና ሰብ ተላሂብካ ድሕር ዳ ኣጥፊእካዮ ፍለጥ እዚ መዓልቲ እዚ ቅያማ ከም ዝቐረበ። ወሎሚ ድማ للأسف الشديد ያኒ ኣሚን ዝበሃልሲ ውሑድ ሰብ ኮይኑ፣ መብዛሕትኡ ሰብ نسأل الله العافية والسلامة፣ እንድሕር ደኣኒ ምስኡ ኮንትራክት ተጌርካ ገለ ተጌርካ ትረክብ ብዙሕ ነገራት ደሳቕየካ። ኣሚን ተሳኢኑ። ኣማና ክበሃል እንከሎ ኩሉ ነገራት ገዲፍካ ኢኻ ኣማና ናይ ሰብ ትህብ። ወላ ንስኻ ተጨነቕ ተጨነቕ ኣብ ዝበጻሕካዮ ብጻሕ ኣማና ኣይተሓዝን እዩ፣ ኣይቀርቡን እዩ። نعم. اللهم اجعلنا يا الله ممن يتبعون القول، ممن يستمعون القول فيتبعون أحسنه. الله المستعان. ኣብ ሽግር ረቢ ኣየውድቐና ወኣየውድቐኩም ክቡራት ሰማዕትና። እታ ሳልሰይቲ ከኣ ኢሎም ሰይድና መሓመድ وحسن الجوار። ሎሚ ድማ ጉርብትና ወላሂ ዳርጋ ተሳኢኑ ክንብለኩም ንኽእል። ኣብ ዓድና እኳ ቀደም ስብሓንላህ እንዳቦይ ገለ እንዳቦይ ገለ እንዳቦይ እንዳደይ ገለ ይበሃል ነይሩ። ሰብ መዓልኩም ሓደርኩም ነይሩ። ሎሚ ሰብ ካብ ስደት ምስ ተረኸበ ብሽጋታት ኣትዩ ብጀካ ኣትዩ ገዚኡ ምዕፃው ካልእ ኣይፈልጥን እዩ። ናድር ኢኻ ትሰምዕ። ኣሕያነን ትሰምዕ ጎረቤትካ ሞይቱ ኣይትቐብር ኣይተብል። እሂ ሞይቱ እንድዩ ክንደይ ኣሎ ክንዚ ወርሒ። لا حول ولا قوة إلا بالله። እዚ ከዓ ወላሂ ሙሲባ እዩ። እዚ ሰይድና መሓመድ ዓለይሂ ሰላቱ ወሰላም ኢሎም ما زال جبريل يوصيني بالجار حتى ظننت أنه سيورثه። لذلك ጎረቤትካ ክተኽብር ኣለካ። ንስኻ ጸጊብካ ጎረቤትካ ጠምዩ ክሓድር ሙሲባ እዩ። ላቡዳ ንስኻ ብሰላም ንክትናበር ጎረቤትካ ብሰላም ክናበር ኣለዎ ንብለኩም ክቡራት ሰማዕትና። እዚ እዩ ናይ ጠባይ። እዘን ሰይድና መሓመድ ዓለይሂ ሰላቱ ወሰላም ሰብ ጠበኛ ሰብ ይፈትዉ ነይሮም። ደረጃ ናይ ጠባይ ከዓ ላዕሊ ኢልናኩም። ጠባይ ረቢ ይሃበና ወይሃብኩም። እዚ ከዓ ዝበልናዮ ንሕና እቲ ሰብ ስብሓንላህ ክመውት ከሎ ፍላን ፈልጦ እውን ፈልጦ ኣላህ እንጀራ ከምዚ ዝኣመሰለ ጠበኛ ሰብ ኢና ይንፈልጥ እብል ኢሎም ሰይድና መሓመድ ወጀበት። ካልኣይ ጀናዛ ድማ ትሓልፍ። እዚ ኸ መን እዩ? እከለ ወዲ ይኩን። ኣዑዙ ቢላህ፣ ኣዑዙ ቢላህ። እዚ ኣብታ ቀብሩ ደኣኒ፣ እንድዒ ደኣ እምበር። ሓደ እንታይ ኢልካ? ሙሪታን ቅድሚ ሕጂ ነጊረኩም ነይረ። ሙሪታን እዩ ነይሩ ኢልካ። ሕጂ፣ ሞይቱ። ሓደ ስዕሉክ تعبان እዩ ነይሩ ኢልካ። ዋላ نسأل الله العافية السلامة ከም ሰቡ ሞት መፅያቶ። ሕጂ እቲ ኢማም መስጊድ ኣክንዲ ዱዓ ዝገብረሉ ሲ ፅቡቅ ገይሩ ኢልካ፣ اللهم إن هذا عبدك هميم إن كان صالحا فإنها لغريبة وإن كان فاسقا فهذا المظنون اللهم فنزل من حميم وتصلية جحيم ኢሉ ርህግም ኣቢልዎ ይበሃል። ላኪን እዚ ጌጋ እዩ። ፋስቅ ይኹን ዝኾነ ይኹን ክመፅእ እንከሎ اللهم اغفر له وارحمه وعافه واعف عنه ኢኻ ትብል። ግን እቲ ሰብ ስብሓንላህ ሳልሕ እንተኮይኑ እንዳጎየ መፅኡ ክገብረሉ፣ ፋስቅ እንተኮይኑ ኸ ወላሂ ኣነ መሽቁል ኣለኹ ኣይጥዕመንን እዩ፣ ረቢ ርሓመሉ ገለመለ በዚኣ ክሃድም ደሊ በዚኣ ክሃድም ደሊ። ወዚ ከዓ ሓታ ሰይድና መሓመድ ሰለላሁ ዐለይሂ ወሰለም ንበዓል ደይን ልቓሕ ናይ ሰብ በሊዑ፣ እዚ ኢና ዝበልናዮ ኣማና ደይ ምባል፣ ናይ ሰብ ልቓሕ ተቐቢሉ ከይዱ ዘይከፈለሲ ክመውት ከሎ መዓልቲ፣ ሰብ እዚ ደይን ኣለዎ፣ እወ ልቓሕ ኣለዎ፣ ያ ሰይድና ኣሕመድ ስገዱ ኣነ ይሰግድን ኢሎም ገዲፎም ይኸዱ ነይሮም። ሹፍ፣ እቲ ምንኩቱር፣ ኣማና ናይ ሰብ ከቢድ ከም ምዃኑ። ክቡራት ሰማዕትና፣ ፋስል ንምለሰኩም ኢና። ሕጂ ኣበይ ክንኣቱ ኢና? ኣብ መኣዲ ናይ ሰይድና መሓመድ ሰለላሁ ዐለይሂ ወሰለም። ሰይድና መሓመድ ሰለላሁ ዐለይሂ ወሰለም ከም ሰቦም ይበልዑ ነይሮም፣ ከም ሰቦም ሹቕ ይኸዱ ነይሮም። وقالوا ما لهذا الرسول يأكل الطعام ويمشي في الأسواق። ከም ሰቦም ሰይድና መሓመድ ሰለላሁ ዐለይሂ ወሰለም ዝፈትዎ ብልዕታት ነይሩ፣ ከም ሰቦም ከዓ ዝጸልእዎ ብልዕታት ከዓ ነይሩ። ኣብዚ ድማ ክንዛረብ እንከለና ሰይድና መሓመድ ሰለላሁ ዐለይሂ ወሰለም በዓል ዓቢ ጠባይ፣ ላዕሊ ጠባይ እዮም ነይሮም። መኣዲ ክቕረቡ ከሎ እቲ ደስ ዝብሎም ይበልዑ ነይሮም፣ ደስ ተይደልዎም ከዓኒ ኢዶም ኣልዒሎም ስቕ ይብሉ ነይሮም ዓለይሂ ሰላቱ ወሰላም። ከምዚ ገሊኦም ዝገብሩ፣ ይሂ እዚ ጸብሒ እዚ ጨው ውሒድዎ፣ ይሂ እዚ ጸብሒ እዚ እንታይ ዓይነት እዩ፣ ይሂ እዚ ስጋ እዚ ካበይ ኢኺ ምጽክዮ፣ ይሂ ላምባ ላምባ ይጨንው ኣሎ፣ ከምዚ እንዳበሉ ብልዒ ዘካፍኡ ኣይኮኑን ሰይድና መሓመድ ሰለላሁ ዐለይሂ ወሰለም። ስኺ ክትጠብኺ ከለኺ እንታይ ኢኺ፣ ኣኺ ከምዚ ጌርኪ ትጠብኽልና ትፈልጢ እንዲኺ እዚ ዳዕሽሙ ኣይብሉ ነይሮም ዓለይሂ ሰላቱ ወሰላም። ደስ ተኢልዎም ምበልዑ፣ ደስ ተደይ ኢልዎም ከዓ እገድፉ ነይሮም። ብጣዕሚ ደቂ ኣንስትዮ እዛ ነገር እዚኣ ትሕመን። ድሕር ጽቡቕ ብልዒ ተሰሪሐን፣ ሰብኣየን ክብለን፣ ማሻ ኣላህ ጥዑም ብልዒ፣ ያ ሰላም ትስለም የዲክ፣ አ? ኢድ ይባርኽ ኣብሉኻ ሓበሻና። እዚኣ ናይ ሓበሻና እያ። ኢድ ይባርኽ ትሕጎስ ሰበይቲ። ላኪን ድሕር ደኣ ይሂ ከምዚ ነይሩ፣ ኣይ ዋይ ጸብሒ፣ እንታይ እንጀራ ኸ ዓይኒ ዘይብሉ ኢሎም ድሕር ኣካፊኦም ድማ ትኹሪ ሰበይቲ። ስለዚ ጠባዮም ሰይድና መሓመድ ዓለይሂ ሰላቱ ብጣዕሚ ላዕሊ እዩ ነይሩ። እንጀራ እንድሕር ተቐሪቦምሎም ይበልዑ፣ ደስ ተኢልዎም፣ ደስ ኣይበሎምን ድማ ኢዶም ኣልዒሎም ስቕ ይብሉ ነይሮም። ፈሎማዓንቲ ገለ ገለ ብልዕታት ናይ ሰይድና መሓመድ ዓለይሂ ሰላቱ ወሰላም ክንዛረብ ኢና። ንምንታይ? ምእንትን ንሕና ከምቲ እቲ ዝፈትዎ ዝነበሩ ሰይድና መሓመድ ክንበልዕ፣ ወላ ደስ ኣይበለና እቲ ኣጅር ንክንረክብ። ምሽ ሕና ኢልና ኢና፣ لقد كان لكم في رسول الله أسوة حسنة لمن كان يرجو الله واليوم الآخر። እታ ዝበልዓ ሰይድና መሓመድ ድሕር በሊዕካ ብንያ፣ ንያ ጌርካ፣ ወይ እዚ ይፈትዎም ነይሮም ሰይድና መሓመድ፣ በል ኣነ ፈትዎ ኢልካ ተበሊዕካ ረቢ ፈትወካ። ወረቢ ድማ ሳምሓካ። قل إن كنتم تحبون الله فاتبعوني يحببكم الله ويغفر لكم ذنوبكم. نعم. عن أبي هريرة رضي الله تعالى عنه قال: ما عاب النبي صلى الله عليه وسلم طعاما قط، إن اشتهاه أكله وإلا تركه. ሪኢኹም፣ እዚ ኢና ዝበልናኩም ጠባይ ናይ ሰይድና መሓመድ ዓለይሂ ሰላቱ ወሰላም። እንተ ደኣ ፈትዎ ይበልዖ፣ ኣይፈትዎን ድማ ገድፎ። في رواية لمسلم: ما رأيت رسول الله صلى الله عليه وسلم عاب طعاما قط، كان إذا اشتهاه أكله وإن لم يشتهيه سكت. ያ ሰላም! ሹፍ እዚ ጠባይ እዚ። ስኻ እንዳ ሰብ ትኸይድ፣ ሕጂ መኣዲ ይቕርቡልካ። እቲ መኣዲ ላብ ዓድኻ የለ፣ ወላ ንስኻ ይለመድካዮ፣ ወጨንኡ ድማኒ፣ ዕግርግር ይብለካ ከብድኻ። ኣብዚ ሓላዚ እንታይ ትገብር? ብፍዕለን ከዓ ዓዲ ኣፍሪቃ፣ ኣፍሪቃ ተኸይድካ፣ ናይጄርያ፣ ጋና፣ ቡስትዋና ገለመ ተኸይድካ፣ እቲ ብልዕታት ናቶም ፍዕለን ያኒ ሃንግፍ እዩ ዝብለካ። ሕጂ እቲ ጠባይ እንታይ እዩ? ስቕ ትብል። ቀሪቦምልካ ኣለዉ፣ ስቕ ትብል። ድሕራ ክብሉካ፣ ኦ፣ أنتم العرب لا تأكلون مثل هذا. نأتي لكم إن شاء الله بالأكل الذي تحبونه ይብሉካ ኣፋሪቃ። ዳሕራይ ኣብኡ ከይዶም ዩመና ድዮም ገለመለ ዘለዉ ዓረብ ወይ ድማ ሓንቲ ዓረብ ሰብኣይ ኣፍሪቂ፣ ጽቡቕ ጌራ ጥብኽ ተምጽኣልካ፣ እሂ ትበልዕ። ሃከዛ፣ እዚ እቲ ጠባይ ናይ ሰይድና መሓመድ ሰለላሁ ዐለይሂ ወኣሊሂ ወሰለም። ጠይብ፣ እንታይ ይፈትዉ ነይሮም ሰይድና መሓመድ ሰለላሁ ዐለይሂ ወሰለም ካብ ምግቢ ኢልካ? ስጋ፣ ስጋ ይፈትዉ ነይሮም ሰይድና መሓመድ ሰለላሁ ዐለይሂ ወሰለም። ففي حديث جابر بن عبد الله رضي الله تعالى عنهما لما أتاه النبي صلى الله عليه وسلم فذبح له داجنا فقال له: يا جابر، كأنكم عرفتم حبنا اللحم. ያ ሰላም። ኢዘን ሰይድና መሓመድ ሰለላሁ ዐለይሂ ወሰለም፣ ያኒ ዳጅን እታ ንእሽተይ ጤል እያ። እዚ ሓዲስ እዚ ረዋሁ ኢማም ኣሕመድ ወዳሪሚ። ኣዳጅን ንእሽተይ ጤል እያ። كأنكم تحبون، فذبح له داجنا، داجنا. نعم. ያኒ ንእሽተይ ጤል ጥራይ ዘይኮነሲ ኣብ ገዛ እውን ዝዓበየት፣ ጥቓ ገዛ ዝበለዐት፣ እቲ ክትጓሲ እንከላ ኣብ ጥቓ ገዛ፣ ኣልሙሂም፣ ብጣዕሚ ዝተኸናኸንዋ ማለት እዩ። فقال له: يا جابر، ኦ ጃብር፣ كأنكم عرفتم حبنا للحم. መን ነጊሩኩም ስጋ ከም ንፈቱ? ብጣዕሚ ንሕና ስጋ ከም ንፈቱሲ ፈሊጥኩም ተረዲእኩም ይብሎም ኣሎ ሰይድና መሓመድ ሰለላሁ ዐለይሂ ወሰለም። ኢዘን ሰይድና መሓመድ ዐለይሂ ሰላቱ ወሰላም ስጋ ይፈትዉ ነይሮም። ገሊኦም ሰባት ንሕና ስጋ ንበልዕን ኢና፣ ስጋ እንድሕር በሊዕካ እዚ ናይ ኣዱንያ ማለት እዩ፣ በዱንያ ሓፍ ሓፍ ንብል ኣለና። እንታይ ደኣ ክትበልዕ ኢኻ? ትምትሞ፣ ሽሮ። ኣይ እዚ ኒዕማ ረቢ ዝሃበካ ኸ ንምንታይ ደይትበልዕ? ኢዘን ክትፈልጥ ኣለካ ኣን ሰይድና መሓመድ ዐለይሂ ሰላቱ ወሰላም ስጋ ይበልዑ ነይሮም። ስለዚ ኒዕማ ናይ ረቢ ዘውረዶ ትበልዕ ኣለካ። ረቢ ይብል ኣብ ክቡር ቁርኣኑ፣ قل من حرم زينة الله التي أخرج لعباده والطيبات من الرزق قل هي للذين آمنوا في الحياة الدنيا خالصة يوم القيامة. ኢዘን ሰይድና መሓመድ ዐለይሂ ሰላቱ ወሰላም ስጋ ይፈትዉ ነይሮም። እዚ ኸዓ ንሕና ስጋ ክንፈቱ ከዓኒ ይግብኣና። ምእንቲ ሰይድና መሓመድ ስጋ ይፈትዉ ከም ዝነበሩ። እወ፣ ኩሉ ሰብ ስጋ ፈቱ፣ ስጋ ዘይፈቱ ሰብ የለን ክብለካ ክእል። ላኪን እቲ ኣፋታትዋ ብንያ ናይ ዒባዳ ከም ምዃኑሲ፣ እሱ እዩ ኣጅሪ ዘለካ ማለት እዩ። ጠይብ፣ እንታይ ከ ካብ ስጋ ፈቱ ነይሮም? ስጋ ማለት ጤል፣ እሂ ብዕራይ፣ እሂ ግመል። ሰይድና መሓመድ ዐለይሂ ሰላም ስጋ ግመል በሊዖም፣ ስጋ ጤል በሊዖም። ስጋ ብዕራይ በሊዖም ኣይበልዑን፣ ኣላሁ ኣዕለም፣ ዕልሚ የብለይን። ላኪን ስጋ ናይ ጤል በብዓይነቱ በሊዖም፣ ስጋ ናይ ግመል ኣይን በብዓይነቱ በሊዖም። ሕጂ ካብቲ ስጋ ናይ ጤል እንታይ እዮም ዝፈትዉ ነይሮም? እስከ ንሕተት። عن أبي هريرة رضي الله تعالى عنه قال: وضعت بين يدي رسول الله صلى الله عليه وسلم قصعة من ثريد ولحم، فتناول الذراع، وكانت أحب الشاة إليه. يا سلام. ኢዘን ሰይድና መሓመድ ዓለይሂ ሰላቱ ወሰላም ይፈትዉ ነይሮም ኢልካ ኣብ መኣዲ ናቶም ቀስዓ ምን ሰሪድ፣ ያዕኒ ቀስዓ ማለት ብያቲ ንበሎ ወይ ሸሓኒ ንበሎ። ሰሪድ፣ ሰሪድ እንታይ እዩ? ሰሪድ ምግቢ ብሓሩጭን ብስጋን ዝተሰርሐ ኣሰሪድ ይብለካ። እሱ ከዓ እቲ ዝበለፀ ብልዒ። ሕጂ ንሕና ዝበለፀ ብልዒ ናህና ዝግኒ እዩ። ዝግኒ፣ ፀብሒ እንጀራ ዝግኒ ወይ ዝግኒ ደርሆ። ገሊኡ ሰብ ኣሎ ደርሆ ዝፈቱ፣ ገሊኡ ሰብ ኣሎ ዝግኒ ዝፈቱ። ላኪን ኣብ መርዓታት ዝግበር ብጣዕሚ ዝግኒ እዩ። እሱ እዩ ሰብ መብዛሕትኡ ዝፈቱ፣ ክሱሳን ስጋ ናይ ብዕራይ እንተ ደኣ ኮይኑ። ወፅቡቕ ድልኽ ተረኺብካ፣ ያ ሰላም። ኤ ወላህ። እዚ እቲ ኒዕማ ዝበልናኩም፣ قل من حرم زينة الله التي أخرج لعباده والطيبات من الرزق. ኣማ ብዘበን ሰይድና መሓመድ ዝበለፀ ብልዒ እንታይ እዩ ነይሩ? الثريد. ثريد لحم مخلوط بالدقيق والسمن ይብሉኻ። ኢልካ ሰይድና መሓመድ ዓለይሂ ሰላቱ ወሰላም كمل من الرجال كثير ولم يكمل من النساء إلا أربعة، آسيا بنت مزاحم ومريم بن عمران وخديجة بنت خويلد وفاطمة بنت محمد. وفضل عائشة على النساء كفضل الثريد على سائر الطعام. يا سلام። ሪኢኹም? ኢዘን ሕጂ እቲ ብልዒ እዚ ምስ ተቐረቡሎም ሰይድና መሓመድ ስጋን ሓሩጭን ጠስምን ጣሽሙ ዘለዎ ትኽ ኢሎም ሰይድና መሓመድ ነታ ኣዚራዕ፣ ኣዚራዕ ኢድ ማለት እዩ። ኢድ ናይታ ጤል ካብ ላዕሊ ክሳዕ ታሕቲ እዚ ኩሉ ዚራዕ ይበሃል። ኢድ ናታ ናብኣ ከይዶም ሰይድና መሓመድ ዓለይሂ ሰላቱ ወሰላም ክበልዕዋ ማለት እዩ። ወእዚ ዚራዕ እዚ ካብ መጀመርያ ክሳዕ ከትፍ ናታ ይፈትዎ ነይሮም ሰይድና መሓመድ ሰለላሁ ዐለይሂ ወሰለም ክንብል ከለና፣ እቲ መጀመርያ ኢድ ተቐቢሎም ይብል ሰይድና ኣቡ ሁረይራ፣ كنا مع النبي صلى الله عليه وسلم في دعوة፣ ተዓዲምና ምስ ሰይድና መሓመድ ሰለላሁ ዐለይሂ ወሰለም ይብል ኣሎ ሰይድና ኣቡ ሁረይራ። فرفع إليه الذراع، فرفع إليه الذراع። ያዕኒ እቲ ዚራዕ ኢዳ ማለት እዩ፣ ናይታ ጤል ቀሪቦምሉ፣ ኣው ቀሪቦምሎም ንሰይድና መሓመድ ሰለላሁ ዐለይሂ ወሰለም። وكانت تعجبه ኢልካ ብጣዕሚ ይፈትዎ ነይሮም። እዚ ሓዲስ እዚ ኢማም ኣልቡኻሪ ወሙስሊም። ዳሕራይ ድማ ኢልካ عن عبد الله بن مسعود رضي الله تعالى عنهما قال: كان أحب العراق إلى رسول الله صلى الله عليه وسلم عراق الشاة. ዑራቅ እንታይ ማለት እዩ? العراق ኢሎምኻ المرق። المرق ቀላፅም ዘለዎ መረቅ ዑራቅ ይበሃል ነይሩ። أي نعم። እቲ ያዕኒ ቅልፅም ስግኡ ምስ ከደ ሰይድና መሓመድ ሰለላሁ ዐለይሂ ወሰለም ፈትዎ ነይሮም። ነቲ ቅልፅም ይጉህፁ ነይሮም ዓለይሂ ሰላቱ ወሰላም። عراق الشاة፣ عراق الشاة ብጣዕሚ ናይ ጤል ዓፅሚ ይፈትዉ ነይሮም ሰይድና መሓመድ ሰለላሁ ዐለይሂ ወሰለም። ኢልካ ድማ وقال: كان النبي صلى الله عليه وسلم يعجبه الذراع وسم في الذراع، وكان يرى أن اليهود هم سموه من السم، يعني ኣብቲ ስም ገይሮምሉ። ኣብዚ ድማ እኒ ሰይድና መሓመድ ዓለይሂ ሰላቱ ወሰላም ኸይበር ምስ ከዱ ሓንቲ የሁድያ ጸላእቲ ዲን ኣልእስላም ሓቲታ ዓዲማቶም። ኣወላ ንሰይድና መሓመድ ሰለላሁ ዐለይሂ ወሰለም ርአ እቲ ዳዕዋ ድማ ሰይድና ኣሕመድ ይቕበሉ ነይሮም። ኣላሁ ኣክበር። ካብ ሰብ ዝኾነ ሰብ ሕጂ ጠቢኻ ጠባቢኻ እንታይ ዝፈቱ ነብይኩም ኢላ ሓቲታ ኢሎማ ጤል። እታ ጤል ከኒ እቲ ዝበለጸ ስጋ ናታ ዝፈትዎ ሰይድና መሓመድ እንታይ እዩ ኢሎማ الذراع والكتف። ዚራዕ ፈቱ ነይሮም፣ ወብዝያዳ ኸ ካብቲ ዚራዕ ከዓ ከቲፍ። ፈዛ ሰብ እዚኣ ከይዳ ነዛ ጤል ስሚ መሊኣታ። ወብተወሳኺ ኣብቲ ኢዳ ስጋዕ ከቲፍ ናታ ኸዓ ኣብኡ ነቲ ስሚ ድፍድፍ ኣቢላቶ። ስብሓንላህ። ሕጂ መኣዲ ምስ ተቐረበ ሰይድና መሓመድ ብስሚላህ ኢሎም ንክበልዑ ሓደ ሰብኣይ ተቐዳዲሙ ኮሊሱ እታ ኩላሶ በሊዕዋ። ኣማ ሰይድና መሓመድ ዓለይሂ ሰላቱ ወሰላም ገና ከይበልዑ እንከለዉ ኣብ ኣፎም ድሓየኹ እታ ጤል ተዛሪባ ኣነ ስምለኒ ኢላቶም። ፈሰይድና መሓመድ ኣብ ኣፎም ዝነበረ ብልዒ ኣውፂኦሞ ማለት እዩ። ወላኪን ካብዚ ስሚ ቁሩብ ካብቲ ኣብ ጥፍጣፍ ናቶም ናብ ነብሶም ኣትዩ። ሸዓኣ ክቐትሎም ኣይከኣለን። ላኪን ብድሕሪ 3 ዓመት ንኸይበር ብዕለት 7 ሂጅርያ እዩ ነይሩ። ዕለት 7 ሂጅርያ ዓመተ ምህረት። ወሰይድና መሓመድ ኣብ 11 ምህረት እዮም ሞይቶም መጀመርያ። ስለዚ ነቢይ ዓለይሂ ሰላቱ ወሰላም ይብሉ ንሶም እዮም ቀቲሎሞ። ነዓም፣ ሰይድና መሓመድ ዓለይሂ ሰላቱ ወሰላም ኣልየሁድ። ተመልከት እምበኣር፣ እዚ ሰይድና መሓመድ ዓለይሂ ሰላቱ ወሰላም ክሳዕ ክንድዚ ንዚራዕ ይፈትዉ ነይሮም ንብለኩም። ንሕና ከዓኒ ከምኣቶም ክንፈቱ ይግብኣና። እዚ ሓደ ካብቲ ኒዕማ ረቢ ስብሓን ወተዓላ ዘውረዶ ማለት እዩ። እዚኣ ክብለኩም ብተወሳኺ ድማ ንምንታይ ሰይድና መሓመድ ኢዳ ፈትዉ ነይሮም? ኣላሁ ኣዕለም፣ ምናልባት ናይ ሕክምና ነገር ክህልዎ ክእል። እዚ ባሕሲ ኣይገበርኩን። እቶም ሓካይም ናህና የሬት ነዛ ነገር እዚኣ ባሕሲ ገብሩላ። ኢድ ናይ ጤልሲ እንታይ ፋይዳ ኣለዋ ናይ ወዲ ሰብ? ለኣን ሰይድና መሓመድ ዓለይሂ ሰላቱ ወሰላም ላ ይምክን ንዝኾነ ነገር ክፈትዉ ፋይዳ ተደይብሉ ብጣዕሚ ብዙሕ ፋይዳ ከም ዘለዎ የነረጋግፅ። ለኣን ሰይድና መሓመድ ዓለይሂ ሰላቱ ወሰላም ፋይዳ ዘለዎ ንእመቶም እዮም ዝፈትዉ ነይሮም ንብለኩም። ስብሓንላህ፣ ኣብቲ ከትፍ ናይ ጤል ትፈልጥ ማይ ኣለዎ። እዚ ማይ እዚ ከዓ ስብሓንላህ፣ ኣበላልዓ ናቱ ፍሉይ እዩ። ትምህርቲ የድልዮ ነተን ማይ ኣብኡ ዘለዋ መረቕ ንክትሰትየን። ዓላ ኩሊ ሓል ክቡራት ሰማዕትና፣ እዚ መኣዲ ናይ ሰይድና መሓመድ ዓለይሂ ሰላቱ ወሰላም እዩ ንብለኩም። ابن القيم يقول: كان صلى الله عليه وسلم يحب اللحم وأحبه إليه الذراع ومقدم الشاة ولذلك سم فيه. نعم، سم فيه يعني ኣብዚ ነገር እዚ ስም ገይሮምሉ። قال: وعن أبي عبيد رضي الله تعالى عنه لك قال: طبخت للنبي صلى الله عليه وسلم قدرا وكان يعجبه الذراع، فقال رسول الله صلى الله عليه وسلم: ناولني ذراعها، فناولته، فقال: ناولني ذراعها، ካልኣይ ግዜ፣ فناولته، فقال: ناولني ذراعها، فقلت: يا نبي الله، كم للشاة من ذراع؟ قال: والذي نفسي بيده لو سكت لأعطتك ذراعا ما دعوت به. الله أكبر، الله أكبر. رواه الإمام أحمد وحسنه محققو المسند ኢልካ። እዚ ሓዲስ እዚ رواه الإمام أحمد። እንታይ ይብሉ ዘለዉ ኣብዚ? ኣቡ ዑበይድ እዚ ሰሓቢ እዚ ንሰይድና መሓመድ ዓቢ ድስቲ መሊኡ ሓንቲ በጊዕ ሰሪሑ። ሕጂ ሰይድና መሓመድ ዓለይሂ ሰላቱ ወሰላም ተዓዲሞም ምስ መፁ እንታይ ኢሎሞ? ናውልኒ ذراعها፣ ኢዳ ኣቐብለኒ። ሰብኣይ ከዓ እንዳጎየ ከይዱ ኢዳ ኣቐቢልዎ ንሰይድና መሓመድ ሰለላሁ ዐለይሂ ወሰለም። ወሰይድና መሓመድ ዓለይሂ ሰላቱ ወሰላም እታ ዚራዕ በሊዖማ። ብድሕሪኡ ከዓ እንደገና ኢሎም ናውልኒ ذراعها፣ ናውልኒ ذراعها ካልኣይ ግዜ እወ ከይዶም ከዓ ዚራዕ ሂቦሞ። ወሰይድና መሓመድ ዓለይሂ ሰላም ንገዛእ ሳልሳይ ግዜ ከዓ ብልዎ ኣለዉ ናውልኒ ذراعها። ሕጂ ጤል ዝኾነ ጤል ክልተ ኢድ እዩ ዘለዋ፣ ክልተ እግሪ ኣለዋ። እዚ ሰብኣይ ይብል ኣሎ፣ ያ ነቢይ ኣላህ፣ እዋ ከም ልሻት ምን ذراع፣ ያኒ ክንደይ ሻት ኣለዋ? እዚኣ ሻትሲ በጊዕሲ ክንደይ ኢድ ኣለዋ? ፈኢሎሞ ሰይድና መሓመድ ወለዚ ነፍሲ ብየዲሂ ይምሕሉ ኣለዉ ዓለይሂ ሰላቱ ወሰላም፣ ለው ሰከተ፣ ስቕ ኢልካ ከይድካ ኣብቲ ድስቲ ኢድካ ኣእቲኻ ከተምፅእ ተትብል፣ ለኣዕጠትካ፣ እታ ሻትሲ ምሃበትካ ነይራ፣ ذراعا ما دعوت به። ሕጂ ኩሉ ማ ኣነ ኢለካ ዚራዕ ሃበኒ፣ ንስኻ መርሓባ ኢልካ ናይ ሰይድና መሓመድ ቃል ኣኽቢርካ ኣብቲ ድስቲ ተትኸይድ፣ እታ ጤል ደጋጊማ ደጋጊማ ምሃበትካ ነይራ ኢድ ናታ ብረቢ ስብሓነ ወተዓላ። እዚ ከዓ ሓደ ካብቲ ዓላማ ናይ ሰይድና መሓመድ ልኡኽ ረቢ ከም ምዃኑ ዘረጋግፅ ማለት እዩ። እዚ ድማ ንመጀመርያ ጥራይ ግዜ ይኹንና ንሰምዖ ዘለና። ሰይድና መሓመድ ዓለይሂ ሰላቱ ወሰላም ክንደይ ዛንታታት ኣሎ። ኢሎም ብስምላህ ኢሎም ኣብ መኣዲ ምስ ገበሩ እቲ ብልዒ እንዳበርከተ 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 እዩ ዝኸይድ። ክሳዕ 1000 ሰብ ይበልዕ ካብ ሓደ መኣዲ ኣይውድኣን እዚ ብልዒ እዚ። እዚ ከዓ በረካ ናይ ሰይድና መሓመድ ዓለይሂ ሰላቱ ወሰላም ብትእዛዝ ናይ ረቢ ስብሓነሁ ወተዓላ እዩ። ለኣኑ ካብቲ ደይቅበሎ ሓንጎልና ስለ ዝኾነ ነዚ ንሕና ንኣምን። ኣነ ሰይድና መሓመድ ዓለይሂ ሰላቱ ወሰላም ሓደ ካብቲ መስረጃታት ልኡኽ ረቢ ብምዃኖም ዘረጋግፅ ብልዒ ኣብ ኢዶም ይብርክት ይበዝሕ። ከመይ ኢሉ በዚሑ እዚ ናህና ጉዳይ ኣይኮነን። እዚ በረካ ትእዛዝ ናይ ረቢ ስብሓነ ወተዓላ፣ ረቢ ድላይ ይብል ኩን ፈየኩን ስለ ዝኾነ። ሕጂ እሞ ብሎ ኣሎ፣ ተድእዝዘካ ሕራይ ኢልካ ተትኸይድ በቲ ዝኣዘዝኩኻ ኢድ ምሃበትካ ነይራ። እንሻላ ይኹን ኣሽሓት ኣሽሓት ኢድ ይኹን ዝኩሉ መጋይሽ ምበልዑ ነይሮም እዮም ዝብሉ ዘለዉ ሰይድና መሓመድ ሰለላሁ ዐለይሂ ወኣሊሂ ወሰለም። ኢዘን ሎማዓንቲ ክቡራት ሰማዕትና ብዛዕባ መኣዲ ናይ ሰይድና መሓመድ ዓለይሂ ሰላም እንታይ ከም ዝፈትዉ ተዛሪብና። እሱ ከዓ ስጋ ይፈትዉ ነይሮም ሰይድና መሓመድ ሰለላሁ ዐለይሂ ወሰለም። ካብቲ ስጋ ድማ ኢድ ናይ ጤል፣ ካብታ ኢድ ናይ ጤል ከዓ መንኮብ ናታ ብጣዕሚ ፈትዎ ነይሮም ይብለኩም። ነስኣል ኣላህ ስብሓነ ወተዓላ ሽሻይ ርዝቂ ክበና፣ ጮማታት ደጋጊሙ ዓድና ዓዲ ብኸይር ወበረካ ረቢ ክገብሮ ዱዓ ንገብር። ወኣብ ዘለዎ ኤርትራዊ ድማ በዓል ሽሻይ ርዝቂ ኒዕማ ኩን ንብል። ወንኩሎም ኣሕዋትና እስላም ድማ ረቢ ስብሓነ ወተዓላ ደይተሓሰበ ርዝቂ ይሃቦም። والله تعالى أعلم وأحكم، وصلى الله وسلم وبارك على نبينا محمد. ጽንሑ ኣይትኺዱ። ክንዛረብ ኢና ብዛዕባ መረቕ። መረቕ እንታይ ዓይነት ይፈትዎ ነይሮም፣ ከምኡ እውን ፀብሒ ናይ ኸል፣ ኸል እንታይ ማለት እዩ ክንዛረብ ኢና እንሻ ኣላህ። ንመ ዘሎ ሰሙን ደሓን ንረቢ የፅንሓና። ከምኡ እውን ዱባ፣ ዱባ፣ ዱባ ናይ ዓድና ትፈልጥዎ ኢኹም። እዚ ከዓ ገርዕ ይበሃል። እዚታት ኩሉ ክንዛረብ ኢና እንሻ ኣላህ። ይሂ ጽን ኢልኩም ክትሰምዑና ወብሃራርታ ክትጽበዩና ተስፋ ንገብር። ሃል ከ ሰይድና መሓመድ ሓላ ፈትዉ ነይሮም? እዚ መልሲ እዚ እንሻ ኣላህ ብሰሙን ድመ ዘሎ ንብለኩም። ወሰላሙ ዓለይኩም ወረሕመቱላህ ወበረካቱ።